ንዝቐሰምዎ ሞያ ብግብራዊ ስራሕ ብምምዕባል መነባብሮኦም ንምምሕያሽ ኣበርቲዖም ከም ዝሰርሑ ብዝተፈላለየ ሞያታት ዝሰልጠኑ ልዕሊ 100 መንእሰያት ኣብ ዞባ ማእከል ገሊጾም። ተመረቕቲ 51 ብቕዲ ክዳን ሲንጀርን ሪኪያሞን ን2 ዓመት፣ 51 ድማ ብስነ ጽባቐ ጸጉሪ ርእሲ ን4 ወርሒ ዝሰልጠኑ እዮም። ሃማማተኤ ብዝኸፈተለን ዕድል ብስነ ጽባቐ ጸጉሪ ርእሲ ዝተመረቓ ደቂ ኣንስትዮ ወይዘሮ ሰናይት በየነ፣ ወይዘሮ ኑር ዓይኒ ኽያርን ወይዘሮ ዮዲት ሚኪኤልን ንኤረና ኣብ ዝሃብኦ ሓበሬታ፣ ሞያ ወትሩ ምሳኻ ዝነብር ዘይበርስ ሃብቲ ምዃኑ ጠቒሰን፣ ብግብራዊ ስራሕ ፍልጠተን ንምዕባይን መነባብሮአን ንምምሕያሽን ሓያል ጻዕሪ ከም ዝገበራ ኣረጋጊጸን። ኣብ ቤት ትምህርቲ ቅዲ ክዳን ስፌትን ክዳን ቅድስቲ ሃና ን2 ዓመት ብሞያ ቅዲ ክዳንን ሲንጀርን ከም ዝሰልጠኑ ዝሓበሩ ወይዘሮ ይርጋለም ፀሃይ፣ መንእሰይ ጀማል ብርሃንን ወይዘሮ ኣስቴር መስፍንን ብወገኖም ኣብ ስራሕ ምስ ተዋፈሩ ከማዕብልዎ ከም ዝጽዕሩ ብምምልካት ብዓቕሞም ንኻልኦት ክምህሩ ድልዋት ምህላዎም ሓቢሮም። ሓላፊት ቤት ትምህርቲ ቅዲ ክዳን ስፌትን ቅድስቲ ሃና እናቴ ብረኽቲ ወልደ የሱስ ድማ ዕላማ ናይታ ቤት ትምህርቲ ሞያ ክቐስም ንዝደሊ ዜጋ ብፍላይ ከኣ ንደቂ ኣንስትዮ ሞያ ብምቕሳም ምንጪ ቁጠባዊ እቶት ዝረኽባሉ ባይታ ምጥጣሕ ከም ዝኾነ ብምሕባር፣ ተመረቕቲ ሓያል ናይ ስራሕ ወኒ ሓዲርዎን ክነጥፋን ዝቐሰምዎ ሞያ ብምዕባይ ኣብ ህይወተን ለውጢ ከምጽኣን ዘለወን እምነት ገሊጸን።